ካላይ ቆሮንቶስ ምዕራፍ 6 ምስ እግዚአብሔር እንሰርሕ ከመኳና ጸጋ እግዚአብሔር ንኸንቱ ከይትቀበሉ ንልምነኩም ኣለና። ብሕሪቲ ጊዜ ሰማዕኩኻ ብመዓልቲ ምድሓን ረዳእኩኻ ከምዝ ብሎ እነሆ እታ ሕሪት ዕለት ሎሚ እያ፣ እታ መዓልቲ ምድሓን እውን ሕዚ እያ። ምእንቲ ኣገልግሎትና ከይንቀፍ ንዝኾነ ይኹን ሰብ ምኽንያት መዐንቀፊ ኣይንኾኖን ኢና። እኳ ደኣ ብዅሉ ከም ኣገልገልቲ እግዚኣብሔር ንርእስና ነቐርብ፣ ብብዙሕ ትዕግሥቲ፣ ብመከራ፣ ብጭንቂ፣ ብሽግር፣ ብመግረፍቲ፣ ብማእሰርቲ፣ ብህውከት፣ ብጻዕሪ፣ ድቃስ ብምስኣን፣ ብጥሜት፣ ነዙ ኸዓ ብቕድስና፣ ብምስትውዓል፣ ብዓቕሊ፣ ብለውሃት፣ ብመንፈስ ቅዱስ፣ ብሓቀኛ ፍቕሪ፣ ሓቂ ብምዝራብ፣ ብኃይል እግዚኣብሔር፣ ብየማንን ብጸጋምን ዕዳውና ኣጽዋር ጽድቂ ብምሓዝ እዩ። ብኽብርን ብሕስራንን ጽቡቕ ክዛረቡልና ኾነ ከጸልሙና ንርአ ኣለና። ሓቀኛታት እንተለና ከም መምሰልቲ ይቖጹርና፣ ከምዘይ ተፈልጥና ግና ኣጸቢቕና ፍሉጣት ኢና፣ ከምዝ ሞትና ግና ገና ሕያውያን ኢና፣ ብብርቱዕ ንቕጻዕ እንተኾነ ገና ኣይተቐተልናን፣ ከም ጉህያት ግና ኵሉ ሻዕ ሕጉሳት ኢና፣ ከም ድኻታት ግና ንብዙሓት ንህብትም ኢና። ኵሉ እንተለናስ ሓንቲ ከም ዘይብሎም ኮይንና ንርአ ኣለና። ኣቱም ሰብ ቆሮንጦስ ብገሃድ ንዛረበኩም ኣለና፣ ልብና እውን ከፊትናልኩም ኢና። ንስኻትኩም ደኣኢኹም ፍቕርኹም ዘጕደልኩም እምበር ፍቕርናስ ኣየጕደልናልኩምን። ከም ደቀ የ ዛረበኩም ዘለኹም፣ ንስኻትኩም እውን ከምኡ ልብኹም ክፈቱልና። ግቡእ ብዘይኮነ ኣካይዳ ምስቶም ዘይኣምኑ ብሓደ ኣይትጸመዱም። ጽድቂ ምስ ኀጢአት እንታይ ዘራኽብ ኣለዎ? ወይ ከዓ ብርሃን ምስ ጸልማት እንታይ ኅብረት ኣለዎ? ክርስቶስ ምስ ዲያብሎስ እንታይ ስምምዕ ኣለዎ? ኣማኒ ምስ ዘይኣማኒ እንታይ ኅብረት ኣለዎ? መቕደስ እግዚኣብሔር ምስ ጣዖታት እንታይ ስምምዕ ኣለዎ? እግዚኣብሔር ምስ ኣቶም ክነብር እየ፣ ኣብ መንጎኦም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም ከዓ ሕዝበይ ክኾኑን እዮም። ከም ዝበለ ንሕና ቤተ መቅደስ ሕያው እግዚኣብሔር ኢና። ስለዚ ካብ ማእኸሎም ውጹም፣ ዝተፈለኹም ኩኑ ይብል እግዚኣብሔር። ርኹስ ኣይትንክኡም፣ ኣነ እውን ክቕበለኩም እየ፣ ኣቦ ክኾነኩም እየ። ንስኻትኩም እውን ኣወዳትን ኣዋልድን ክትኰኑን ኢኹም ይብል ኵሉ ዝኽእል እግዚኣብሔር ተባሂሉ ከም ዝተጽሓፈ እዩ።